ሰላም ዝኸበርኩም ተኸታተልቲ ቤን ቲቪ፣ ንሰንበት 8 መስከረም ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ብቐዳምነት ኣርእስተ ዜና። ገዲም ባህረ ኤርትራዊ ድምፃዊ ዑስማን ዓብደርሒም ዓሪፉ። ኣሜሪካ ምስ ኲናት ትግራይ ብዝዛመድ ኣብ ልዕሊ ኢትዮጵያን ኤርትራን ዝተነበረ እገዳ ኣናዊሓ። ሶማልያ ምስ ታሪኻዊት ጸላኢት ተሻሪኻ ዘይግቡእ ንጥፈታት ትፍጽም ኣላ ክብል ፊልድ ማርሻል ብርሃኑ ጁላ ገሊጹ። ምክትል ፕሬዚደንት ነበር ሪፖብሊካን ንካማላ ሃሪስ ከም ዝመርጽ ኣፍሊጡ። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መጺአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ገዲም ባህረ ኤርትራዊ ድምፃዊ ዑስማን ዓብደርሒም ዓሪፉ። ህቡብ ኤርትራዊ ድምፃዊ ዑስማን ዓብደርሒም ሰንበት 8 መስከረም ኣብ መበል 76 ዓመቱ ኣብ ሸውደን ከም ዝዓረፈ ኣዝማዱን ፈተውቱን ገሊጾም። ኣብ 1948 ኣብ ምጽዋዕ ተወሊዱ ኣብ ኣስመራ ዝዓበየ ዑስማን ካብ ግዜ ንእስነቱ ኣብ ፈለማ ሱሳታት ኣትሒዙ ኣብ ሙዚቃ ዓለም ዝኣተወን ካብቶም ኣብ ሱሳታት ዝተቐላቐሉ ኣብ ዘመናዊ ሙዚቃ ትግርኛ ኤርትራ ዓቢ ኣሰር ዝገደፉ ብሉጻት ስነ ጥበባውያን ምዃኑ ይንገረሉ። ስነ ጥበባዊ ዑስማን ኣብተን ዓቢ ጽልዋን ኣበርክቶን ዝገበራ ማሕበራትን ባንድታትን፣ ማሕበር ቲያትር ኣስመራ፣ ዘርኣይ ደረስ፣ ሮኬት ባንድ፣ ቬኑስ ባንድን ካልኦት ተጸንቢሩ፣ ደሓር እውን ምስ ፍሉጣት ገዳይም ስነ ጥበባውያን ዕምበባ ሃገር ዝብል ማሕበር መስሪቶም ብሓፈሻ ንከም ኣብ ከተማ ምጽዋዕ፣ ስግር ቤትና፣ ወጋሕታ፣ ዓቕሊ ጽበት፣ ኣብ ገዛና ዘለኹም ተቐማጦ ሰብ ክራይ፣ ኣደይ ትብል ነይራ፣ ቆጸራ ጠሊማ፣ ፍቕሪ ዕውር ኣሚነ፣ ዝሕው ኢሉ መዓንጣይ፣ ካልኦትን ሃገራውን ማሕበራውን ትሕዝቶ ዘለውን ኣመና ብዙሓት ተዘከርቲ ደርፍታት ዘፍረየ ባህር ድምፃዊ ብምዃኑ ብፍሉይ ዝዝከር። ደርፍታት ዑስማን ከምቲ ኣብ ሱሳታትን ሰብዓታትን ዝውትር ዝነበረ ብጸቢብ መርመራ ሳንሱር ዝሓልፍ ዝነበረ ፍርያት ስነ ጥበብ ብቁንቁኛ ዝግለጽ ዓይነት ኮይኑ፣ ነቲ ዝነበረ ሃገራዊ መንፈስ ዘንጸባርቕ ምንባሩ ዝያዳ ህያው ዝገብሮ እዩ። ዑስማን በቲ ኣብ ኤርትራ ዝነበረ ንምንባር ይኹን ንናጽነት ጥበብ ዘይምችእ ኩነታት መግዛእቲ ኢትዮጵያ ኣብ መፋርቕ ሰብዓታት ናብ ተጋድሎ ሓርነት ተጸንቢሩ ብስነ ጥበቡ ዓቢ ኣበርክቶ ዝገበረ ስነ ጥበባዊ ምዃኑ ታሪኹ ይነግር። ካብ 1980ታት ኣትሒዙ እውን ነዊሕ ዓመታት ኣብ ስደት ድሕሪ ምንባር ኣብ 1991 ናብ ኤርትራ ተመሊሱ ይነብር ከም ዝነበረ ይፍለጥ። ድሓር እውን ብተመሳሳሊ ምኽንያት ናብ ስደት ኣምሪሑ ኣብ ሸውደን ክነብር ተገዲዱ እዩ። ቅድሚ ገለ ኣዋርሕ ድምፃዊት ዳሃብ ፋቲንጋ ናብ ሸውደን ብምኻድ ዑስማን ዓብደርሒም ዋላ እኳ ናይ ጥዕና ጸገም ኣጋጢምዎ እንተሎ ኣብ ድሓን ኩነታት ከም ዘሎ ብቪድዮ ዝተሰነየ ክሊፕ ኣብ ማሕበራዊ መራኸቢታት ዘርጊሓ ነይራ። ዑስማን ከኣ ኣብታ ቪድዮ ንድሕረ ባይትኡ ዝምልከት ሓጺር ዕላል ብምክያድ ንኹሎም ብኩነታት ጥዕንኡ ዝተሻቐሉ ኣድናቕቱን ፈተውቱን ምስጋንኡ ኣቕሪቡ ነይሩ እዩ። እቲ ፍቱው ብሓያል ብጣዕሚ ዜማን ምልከት መድረኽን ዝፍለጥ ድምፃዊ ነዊሕ ኩነታት ጥዕንኡ ከንቆልቁልን ሕክምና ክከታተልን ድሕሪ ምጽናሕ ሰንበት 8 መስከረም ኣብታ ስደተኛ ኮይኑ ነዊሕ ዝነበረላ ሃገረ ሸውደን ዓሪፉ። ኣሜሪካ ምስ ኲናት ትግራይ ብዝዛመድ ኣብ ልዕሊ ኢትዮጵያን ኤርትራን ዝተነበረ እገዳ ኣናዊሓ። ፕሬዚደንት ኣሜሪካ ጆ ባይደን ምስ ኲናት ትግራይ ብዝተኣሳሰር ኣብ ልዕሊ ሰበ ስልጣን ኢትዮጵያን ኤርትራን ዝተገብረ ትእዛዝ ፕሬዚዳንታዊ እገዳ ንተወሳኺ ሓደ ዓመት ክናዋሕ ወሲኑ። እቲ ፕሬዚደንት ዓርቢ 1 ዕለት 2016 ብኣቋጽራ ግእዝ ኣብ ዝጸሓፎ ደብዳቤ ንሰላም ጸጥታን ምርግጋእን ኢትዮጵያ ኣብ ሓደጋ ከእትዎ ዝጸንሐ ኩነታት ሰሜን ኢትዮጵያ ሕጂ እውን ንሃገራዊ ድሕነት ኣሜሪካን ፖሊሲ ወጻእን ክግመት ዘይክእል ስግኣት ኣንጸላልዩ ኣሎ ኢሉ። እቲ ፕሬዚደንት ወሲኹ፣ እቲ ብፍላይ ብኢትዮጵያ ዝፍለጥ ፕሬዚደንታዊ ትእዛዝ ቁጽሪ 14046 ክቕጽል ከም ዝወሰነ ኣፍሊጡ። ፕሬዚደንት ኣሜሪካ ጆ ባይደን ኣብ ኲናት ትግራይ ኣብ ልዕሊ ገበናት ግህሰት ሰብኣዊ መሰላት ፈጺሞም ዝበሃሉ ውልቀ ሰባትን ትካላትን እገዳ ክገብር ቅድሚ 3 ዓመት ብ7 መስከረም 2014 ብኣቋጽራ ግእዝ ፕሬዚደንታዊ ትእዛዝ ምውጽኡ ዝዝከር እዩ። እቲ ትእዛዝ ኣብ ልዕሊ እቶም ኣብ ምንዋሕ እቲ ኲናት ብቐጥታ ወይ ድማ ብተዘዋዋሪ ተሓባበርቲ ኮይኖም ኣበርክቶ ዝገበሩ፣ ንተበጻሕነት ሰብኣዊ ሓገዝ ዝዕንቅፉ፣ ተኹሲ ደው ምባል ዝዕንቅፉ እገዳታት ክገብር ዘፍቅድ እዩ። እቲ ብኽታም እቲ ፕሬዚደንት ዝወጽእ ትእዛዝ ብቐንዱ ንሰበ ስልጣን መንግስታት ኢትዮጵያን ኤርትራን ከምኡውን ንምምሕዳር ክልል ኣምሓራን ኣባላት መሪሕነት ህወሓትን ዝዓለመ እዩ ነይሩ። እቲ ትእዛዝ ንሓደ ዓመት ዝጸንሐ ኮይኑ፣ ካብ 17 መስከረም 2021 እቲ ውሳነ ካብ ዝተመሓላለፈሉ እዋን ጀሚሩ ዓመት ዓመት ብትእዛዝ ፕሬዚደንት ይሕደስ ኣሎ። እዚ ትእዛዝ እዚ ድሕሪ ምውጽኡ፣ ፈጻሚ እቲ ትእዛዝ ዝኾነ ክፍሊ ገንዘብ ኣሜሪካ ኣብ ልዕሊ እቶም ተሳተፍቲ ናይቲ ኲናት እዮም ዝበሃሉ ወታደራዊ ሰበ ስልጣን ኢትዮጵያን ኤርትራን እገዳ ኣንቢሩ። ነቲ ትእዛዝ ስዒቡ ብሕዳር 2021 ኣብ ልዕሊ ሓይልታት ምክልኻል ኤርትራ፣ ከምኡውን እቲ ብህግደፍ ዝውነኑ ዓቢ ንግዳዊ ኮርፖሬሽን ቀይሕ ባሕርን ማዕከን ሕድርን እገዳ ከም ዝተገበረሎም ይዝከር። ፕሬዚደንት ባይደን ኣብቲ ብ6 ዓርቢ 2016 ናብ ባይቶ ወከልቲ ህዝቢ ኣሜሪካን ፕሬዚደንት ስኔትን ዝተጻሕፈ ደብዳበ፣ እቲ ፍሉይ ትእዛዝ ካብ 7 መስከረም 2017 ጀሚሩ ከየብቅዕ ኣብ ግብሪ ክውዕል ትእዛዝ ኣመሓላሊፉ እዩ። ብመሰረት ሕጊ እቲ ሃገር፣ እቲ ሃገራዊ ህጹጽ እዋን ዝብል ስያመ ዘለዎ ድንጋገ፣ እቲ ግዜ ቅድሚ ምዝዛሙ ኣብ ውሽጢ 90 መዓልታት ኣብ ቦትኡ ክጸንሕ ሕቶ እንተዘይቀሪቡ፣ ግዜኡ ከም ዘብቅዕ ፕሬዚደንት ባይደን ነቲ ደብዳበ ጽሒፉ እዩ። እቲ ፕሬዚደንታዊ ትእዛዝ ንኹሎም ኣብ ኲናት ትግራይ ንዝተሳተፉ ወገናት ዝምልከት ኮይኑ፣ ፕሬዚደንት ንቤት ጽሕፈት ካዝና ኣሜሪካ ዝተፈላለየ ጥሕሰት ዝፈጸሙን ሰላም ዝዓንቀፉን ሰባት ክሕተቱ ኣድላዪ ስልጣን ከም ዝሃበ ተገሊጹ እዩ። ሶማልያ ምስ ታሪኻዊት ጸላኢት ሻሪኻ ዘይግቡእ ንጥፈታት ትፍጽም ኣላ ክብል ፊልድ ማርሻል ብርሃኑ ጁላ ገሊጹ። ሓላፊ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ፣ ጎረቤት ሃገር ሶማልያ ምስ ታሪኻዊት ጸላኢት ኢትዮጵያ ተሻሪኻ ኣብቲ ዞባ ዘይግቡእ ንጥፈታት ትፍጽም ከም ዘላ ወቒሱ። ፊልድ ማርሻል ብርሃኑ ጁላ ቀዳም 3 ጳጉሜ 2016 ብኣቆጻጽራ ግእዝ ኣብ ስነ ስርዓት መበል 47 ዓመት ምምስራት ምብራቕ እዚ ኣብ ዘስምዖ መደረ፣ እቲ ንልምዓት ኢትዮጵያ ዝዕንቅፍ ዘሎ ታሪኻዊ ጸላኢና ፈታዊ ሶማላውያን መሲሉ ታሪኻዊ ዕላምኡ ንምዕዋት ይንቀሳቐስ ኣሎ ኢሉ። ፊልድ ማርሻል ብርሃኑ ጁላ ኣብ መደርኡ ታሪኻዊ ጸላኢ ኢትዮጵያ ዝበሎ ሓይሊ ብስሙ ኣይጠቐሰን። እንተኾነ፣ እዚ መደረ ዝስማዕ ዘሎ ድሕሪ እቲ ኣብ ቀረባ እዋን ዝተበጽሐ ወታደራዊ ስምምዕ ስዒቡ፣ ግብጺ ሰራዊታ ናብ ሞቓዲሾ ምስ ሰደደትን ኣብቲ ዞባ ወጥሪ ኣብ ዝነግሰሉን ዘሎ እዋን እዩ። ኢትዮጵያ ብሚኒስትሪ ጉዳያት ወጻኢ ኣቢላ ኣብ ዘውጸቶ መግለጺ፣ ምውፋር ሰራዊት ግብጺ ኣብ ሶማልያ ንሓድነት ድሕነትን ሶማልያ ኮነ መላእ ቀርኒ ኣፍሪቃን ሓደጋ ምዃኑ ገሊጻ እያ። ግብጺ ብወገና ኣብ ሩባ ኣባይ ኣለኒ እትብሎ ብጽሒት ማይ ንምርግጋጽ ኩሉ ኣድላይ ዘበለ ስጉምትታት ካብ ምውሳድ ድሕር ከም ዘይትብል ዘጠንቅቕ ደብዳቤ ናብ ባይቶ ጸጥታ ሕቡራት ሃገራት ሰዲዳ እያ። ግብጺ ኣብ ሶማልያ ንዘካየዱ መጻኢ ስርሒታት ዓቃብ ሰላም መተካእታ እቲ ሕጂ ኣብ ባይታ ዘሎ ሰራዊታ ኣብቲ ከባቢ ከተዋፍር ዘቕረበቶ ሕቶ ብሕብረት ኣፍሪቃን በታ ሃገርን ተቐባልነት ምርካቡ ንኢትዮጵያን ርእሰ ምሕደራ ንዝኣወጀት ሶማሊላንድን ሕማም ርእሲ ኮይኑ ኣሎ። ክልቲኤን ሃገራት ንኢትዮጵያ ኣፍደገ ባሕሪ በሪ ዘውህብ ኣብ ዝሓለፈ ወርሒ ጥሪ ሰነድ ማሕበራዊ መረዳድኢ ምፍራመን ስዒቡ ኣብ መንጎ ኣዲስ ኣበባን ሞቓዲሾን ዲፕሎማስያዊ ወጥርታት እናሓየለ መጺኡ ኣሎ። እዚ ክስተት ብወገኑ ነታ ብፍላይ ምስ ህንጸት ግድብ ህዳሰ ተኣሳሲሩ ምስ ኢትዮጵያ ኣብ ቀጻሊ ቅርሕንቲ ዝጸንሐት ግብጺ ናብቲ ዞባ ጎቲቱ ዘምጽኣ ይመስል። ፊልድ ማርሻል ብርሃኑ ኣብ ታሪኽ ኣብ መንጎ ክልቲኤን ሃገራት ዝተኻየዱ ኩነታት ብምዝኻር፣ ንሶማልያ ዘመሓድሩ መራሕቲ ንጸላእቲ ኢትዮጵያ ካብ ርሑቕ እናጎተቱ፣ እቶም ክልተ ኣሕዋት ህዝብታት እናተዋግኡ ክነብሩ የደልዩ ክብል ወቒሱ። ብርሃኑ ጁላ፣ ሰበ ስልጣን ሶማልያ ናይ ምስፍሕፋሕ ፖሊሲ ንምትግባር ተደጋጋሚ ጻዕሪ ወራር ከም ዘፍሸለ፣ እዚ ድማ ነታ ሃገር ንልዕሊ 30 ዓመታት ኣብ ዕንክሊል ክትኣቱ ከም ዝገበራ ተዛሪቡ። ፊልድ ማርሻል ብርሃኑ ጁላ ኣብ ዝሓለፉ 10 ዓመታት ኢትዮጵያ ነቲ ዝተዳኸመ ማእከላይ መንግስቲ ሶማልያ ንምድጋፍን ኣንጻር ግብረ ሽበራውያን ጉጅለታት ንምቅላስን ሰራዊታ ናብ ሶማልያ ከም ዝሰደደት ኣዘኻኺሩ። ነቲ ህይወቱ ኣንጻር ግብረ ሽበራዊ ዝተቓለሰ ሰራዊት፣ ሰራዊት ጸላኢ ኢሎም ክኹንኑ ክትሰምዕ ግን ዘሕፍር እዩ ኢሉ። ብጌጋ ስልሒት ኣብ ምትንዃይ እንተተዋፊሮም፣ ኣብ ሓጺር ግዜ ክንስዕሮም ድልውነትና ብዝለዓለ ደረጃ ከነሐይል ክላቦ እፈቱ ክብል ኣተሓሳሲቡ። ኣብ መንጎ መራሕቲ ኢትዮጵያን ሶማልያን ኲናት ዘስምዕ ቃላት እናተመላለሱ ዝቐነዩ ኮይኖም፣ እዚ ኢታማጆር ሹም ኢትዮጵያ ኣብ ከባቢ ምብራቕ ኣንፈት ኣብ ከተማ ሃረር ዘስምዖ መደረ እቲ ወጥሪ እናኸረረ ይኸድ ከም ዘሎ ዘመልክት እዩ። ምክትል ፕሬዝደንት ነበር ሪፖብሊካን ንካማላ ሃሪስ ከም ዝመርጽ ኣፍሊጡ። ምክትል ፕሬዝደንት ኣሜሪካን ኣባል ሪፖብሊካን ነበር ዲክ ቸኒ ንዲሞክራት ካማላ ሃሪስ ከም ዝመርጽ ኣፍሊጡ። ኣብ እዋን ምምሕዳር ፕሬዝደንት ጆርጅ ቡሽ ሰፊሕ ጽልዋ ዝነበሮ ዲክ ቸኒ ብዛዕባ እዚ ውሳነ ኣመልኪቱ ኣብ ዝሃቦ መብርሂ፣ ልዕሊ ዶናልድ ትራምፕ ንሪፖብሊካን ሓደገኛ ዝኾነ ውልቀ ሰብ የለን ኢሉ። ጓሉ ዲክ ቸኒ ዝኾነት ሊዝ ቸኒ፣ ኣቦኣ ኣብዚ ናይ ሎሚ ዓመት ፕሬዝደንታዊ መረጻ ምስታ ሕጽይቲ ዲሞክራት ዝኾነት ካማላ ሃሪስ ይውግን ከም ዘሎ ትዛረብ። ትራምፕ ኣብ ስልጣን ንምጽናሕ ሓሶትን ዓመጽን ብምጥቃም ኣብ ዝሓለፈ መረጻ ንምትላል ፈቲኑ ኢሉ። ዳግማይ ስልጣን እንተሒዙ ክእመን ኣይክእልን እዩ ክብል ገሊጹ። ከም ዜጋታት መጠን ሕገ መንግስትና ንምሕላው ኣብ ክንዲ ውድባዊ ድጋፍ ረብሓ ሃገር ንኸነቀድም ኣለና። ነዚ እየ ድማ ንምክትል ፕሬዚደንት ካማላ ሃሪስ ክመርጽ ወሲነ ኢሉ። እዚ መርገጺ ዲክ ቺኒ ኣብ ደገፍቲ ካማላ ሃሪስ ብዙሕ ፍናን ፈጢሩ ኣሎ። እታ ምክትል ፕሬዚደንት ደገፍ ምክትል ፕሬዚደንት ነበር ዲክ ቸኒ ብምርካባ ኣዝያ ሕጉስቲ ብምዃና ተገሊጹ። ቅድሚ ውድቡ ንረብሓ ሃገሩ ምቕዳሙ ድማ ክብሪ ይስምዓና ኢላ ኣደ መንበር ጎስጓስ ዲሞክራቲክ ዝኾነት ጂን ኦማሊ ዲሎን። ዲክ ቸኒ ኣብ ልዕሊ ዶናልድ ትራምፕ ዘለዎ ጥርጣረን ዘይዕግበትን ዝገለጸ ናይ መጀመርታ ሪፖብሊካን ኣይኮነን። ጓሉ ንሊዝ ቸኒ እውን ንካማላ ሃሪስ ደገፋ ሂባላ። ንሳ ኣባልነት ብ6 ጥሪ 2021 ኣብ ካፒቶል ዝተፈጸመ ናዕቢ ዝምርምር ኮሚተ ባይቶ ኣገልጊላ እያ። ድሕሪ እቲ ፍጻመ ድማ ንፕሬዚደንት ነበር ትራምፕ ካብ ስልጣኑ ንምላይ ካብ ዘድመጹ 10 ሪፖብሊካን ሓንቲ እያ ነይራ። ዶናልድ ትራምፕ መርገጺ ዲክ ቸኒ ምስ ሰምዐ ነቲ ምክትል ፕሬዚደንት ነበር ዘይጠቅም ስማዊ ሪፖብሊካን ክብል ነጺግዎ። ወሲኹ ድማ ንዲክ ቸኒ ኣብ እዋን ኲናት ዒራቕ ዝወሰዶ ተግባር ኣመልኪቱ ንጉስ ዘይሕለል ኲናት ክብል ነቒፍዎ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲና ኣለና። ምሳና ስለ ዝጸናሕኩም ሰላም ተመነና።